سلام تخطاتلتنا إز channel كما يتخونوا تبوك تكونوا ناي وترو تمنيت نايو لومي بفليز بلا بروغرامينا متينا زلنا متشم أبز عالم أبز حج زلنا مدرخ أركنا دو شركنا دو الله يانستو قلدو كبهال كله بزوج زين رن سمعنا نايلو مجن فليز بلا مدبيك خون أمونغو كلته فلي أركنا تعلم أبوليتيكا دما أبتر رايتس أو تلو تباهيلو مستعمل لهم أب أمريكا بريزنت أمريكا دونالد ترامب كما دما ناي عالمنا زهبت ما إيلان ماسكن أمونغوم زنبر زمدنا أو قاريش زرادي كونسي اتزعبي بأسي public أبدجز جبر زلوا بأس كلتيوم ناي ميديا حيالا سباتيوم كلتيوم نناتو ناي سوشيال ميديا كامبان اللوم دونالد ترامب ترو سوشيال زبحالالو ناتو ناي سوشيال ميديا بلاتفورم مالتيو إيلان ماسك دما إكس اللو كلتيوم دما أب أودينس يزلو millions and millions سبات زي إذا بأس زي ناي كلتا تيتان سبلو كلتا أزيوم جفتي كقواسة خلو نرلنا ناي بحكي دراما كترو يخم دراما ترايقنا يكون النقطة با نقول نقر كربش تخلي باي ذا واي إيلون ماسك قبل دونالد ترامب تزاري بوزو اللي خاصهم يخم مجمريا let's start with this one because this is entertaining كتبلوت خلوقن it's insane Now, the Elon Musk and Donald Trump alliance has gone up in flames, total and utter flames, a public meltdown unlike anything the country has ever seen. Elon Musk, just in the past 2 hours, calling for Donald Trump's impeachment and saying Trump's name is in the so-called Epstein file, saying, bookmark this one. At the same كم نريد لنا زباسي epic بلوه كم زعينت باسي مخا أزيوم قد جفت سبات أزيوم عبيت سبات هذا بريزنت أمريكايو أزو ناي نيوكلير كود استسكيم زخيز اللي دونالد ترامب he has all sorts of powers كل عينة سلطانات اللو سلطانه دما كتقامل جمير له أنصار إيلان ماسك دما ندونالد ترامب ناب سلطان نخمت عبت الراسة تعوتيو in fact بزيناي إيلان ماسك حجز متعوته دنيرو نزبل حتى كمل لزغ سبيا للمغنياتو تي ديب ستيت كم حسوميو كهرمو جمير نيرو حساب إيلان ماسك أبتي قون دونالد ترامب جامب غيرو مليونات جنزب أبترجع ناوتي أبغداناتهم بميديان بخالن بكلن غيرو بفلاينة تنشتي ودنا تمنسيات أم سحب عبقد نيرويو سلزي أم ناي إيلان ماسك تراب أقل الكاميرا أي مالت مستناي ميديا تسلوا زلوا نستي تقبلنا بهزب زلوا بتفترة وكلتو بتتكنولوجيك ناي تكنولوجي قبلتنتو تن كامباينتاتنا تو تسلا يكون سبيس اكس بورينج نورالينك قالنا بالكاب كل ناي انتليجنس زلوا كامباينتات سلازغنا عب كبري زلوا بزحت ابتر ريبابليكان بيز بهزلوا دما زينا جف دقفي زلوا حجون نت بارتي إيلان ماسك انتي كجبري خلنا زبل حتى كبيريو سو تبع سابي جميرو هذا بحد كنريا كنفتنينا الحين أبزت تصحيف زلوا ببوان خلريا time, Trump is threatening to cancel all of Musk's government contracts. And Musk's responding, oh, make my day. The whole world watching as this back and forth played out. It only started around noon Eastern time when Trump finally broke his silence over Musk's very clear attacks on what Trump insists on calling his big, beautiful bill. You know, Elon's upset because we took the EV mandate. Look, Elon and I had a great relationship. I don't know if it went well anymore, but I'm very disappointed in Elon. I've helped Elon a lot. I don't know what it is. It's sort of Trump derangement syndrome. كم تدري زلنا دونالد ترامب هذا بحر اللو بس هذا سب صبغ زمدناك فترة غليو مبزحت جزيجن أي كسلني تزمدنا ناتو عبت زي كسلوا جزيد ما سمعتاتو وحيتو زغيدا يكونن كن دقلت عرفن زرفان زلفان ناي مدرباي بحر زلو كاركتري دونالد ترامب نزفلتو nothing new كلهم أبزح حلفه كقطشين عصرت شدشتن كسب اسرع مسوزنا برابتي نس بريزنت خلو بمولهم حدا بحدا صلاتيو مقتل بريزنت ناتو نير زنبره صلايو كلاتهم تم دبلومات ابغون زنبرو صلاتيو سلامتاي ناتو ناي ناشنال سكيورتي ادفايزر زنبره جون بولتن ابزخون ابزو تويتر اب سي ان ان دي ابتالبتيو صلول مخانت رايد زارب زي مالتيو دونالد ترامب مبزحت غزي نتوم مسوزلو سبات
بزخونه يكون حساب مستفلاليو ناي مدخامن ناي صرفن بحر لو እዚ ባህር እዚ ድማ ክትፈላለ ወይ እውን ከይትረዳዳ ንኽትክእል ንቡር እዩ ኣብ ልዕሊ እቲ ሰብ እትገብሮ ኩነታት ግን ናብ ተወሳኺ ካልእ ዓይነት ፀገም ይትፈጥር ኣብ ልዕሊ ካልኦት ናይ ሚድያ ተቐባልነት ስለ ዘለዎ ናይ ሚድያ ዶሚኔሽን ስለ ዘለዎ ድሌት ክገብር ይኽእል ነይሩ እዩ ኣብ ኢለን ማስክ ግን እዚ ቴክኒክ እዚ ክሰርሓሉ ድያ ይሰርሓሉን ብሕጂ ኢና ክንሪኦ ስለምንታይ ኢለን ማስክ ካብኡ ንላዕሊ ሃብታም እዩ ካብኡ ንላዕሊ ፅልዋ ዘለዎ እዩ ካብኡ ንላዕሊ ድማ ርእሲ ኣለዎ ስለዚ مخهلخنيا إلى ماسكن بعلو هلخنيا سبعي خاص هلخنيا كبو سلازي أمم جوزيوم كريتك قاتم زخل باسي عبيش يقرق فترة مخانو سودرون تايك قبر جمير لو إلى ماسك بتهزل لا توصل بريزنت أمريكا سلزقونه كامبانيتات ناتو كاب let me give you ندحريت ملس نبال انتاي تزبع صوم زلو مجمري انتايلنا هذا كابتي إلى ماسك دونالد ترامب كدقفو قولو انتاي نيرت علامة إذا نايت هاجر كوكدلوه إذا نايت هاجر كقدل ديفيسيت نايت باجت ديفيسيت اتمنجستي كابتز قبو باجت نلعلي تلك عز خدو زلو ديفيسيت بال نعون قدل أمريكا دما إذا أقضي لحيال هاجر كتكون إلى ماسك حلمنا تسينيرو نايت الدوج زبال زنبرة ديبارتمنت اوف جافرمنت افشنسي دبال ناتو حلافو كوين خسر كلون زيد اللي وصايتات نايت منجستي عليها منجست أمريكا قرطو كينو ተወዳዳርን ሓያልን ኮይና ንኽትቅፅል ኣሜሪካ እዩ ዝቕፅል ነይሩ ስለዚ ኢሎን ማስክ በቶም ትክክለኛ ፓትሪዮትስ ዝበሃሉ ሃገራውያን ተቐባልነት ኣለዎ ስለምንታይ መብዛሕቶም ናይ ቁጠባ ኪላታት ናይ ፋይናንስ ኪላታት ይርድኦም እዩ ኣሜሪካ ናብ ሓደጋ ትኸይድ ከም ዘላ እቲ ሓደጋ ድማ ኣብዚ ነጊርዎም ነይሩ ኢሎን ማስክ ዝስተር ነገር እውን ኣይኮነን ኣብዚ ነጊርዎም ነይሩ I believe I'm here doing this. It's kind of bizarre, but I kind of think that we've got this enormous federal budget deficit, and it's a $2 trillion deficit. It keeps growing. Our interest payments are higher than our Defense Department budget. That's I think was the real wake-up call for me. So እንታይ ዝብል ዘሎ ኢሎን ማስክ ንማንም ኣሜሪካዊ ክርድኦ ዝግባእ ደረጃ ዕዳ ናይ ኣሜሪካ ካብ ቁፅፅር ወፃኢ ይኸይድ ኣሎ ክንብል ከለና ነጋንን ኣይኮናን ዘለና ማንም ፖለቲካዊ ሓይሊ ናይ ኣሜሪካ ድማ እዚ ሓደጋ ዝክርድኦ ይግባእ ናይ ባጀት ሽግርሲ ክንዲ ኢሎን ማስክ ክርድኦ ዝኽእል የለን ምክንያቱ ሓደ 5-6 ካምፓኒታት ዝመስረተ እዩ ካምፓኒ ክትፈጥር ከለካ ድማ ባጀት ክሳዕ ክንደይ ኣገዳስነት ኣለዎ ባጀት ናትካ ድማ ምስቲ ኣካይዳኻ ዘይከይድ ተኮይኑ እንታይ ዘጋጥመካ ወል ኣብ ቢዝነስ ቀሊል እዩ ባንክራፕሲ ንብሎን እዚ ትጥፍሽ ባንክራፕት ኮይንካ ካብ ቢዝነስ ትወፅእ ማለት እዩ እዚ ከየጋጥም ኢሎን ማስክ ንነዊሕ እዋን ኣድቮኬት ናቱ እዩ እጂ እቶም ትክክለኛ ኣሜሪካውያን ሪዝነብል ዝኾኑ ኣሜሪካውያን ነቲ ናቱ ስነ መጎት ይርድኦም እዩ እቶም ዕብዳን ዘለዎም ኣሜሪካውያን ግን ነዚ ኩነታት እዚ ሸለል ኢሎም ክኸዱ እዮም ዝደልዩ was looking at seeing that the interest payments on national debt exceeded the Defense Department budget. And that was only growing over time, which meant if we didn't do something about this, then there won't be any money for anything. We'll just be servicing debt. And you know how to read an income statement, and you know how to read a balance sheet. You've had some business experience. I'm kidding, but yeah, you know about this stuff. Yeah, I mean, really, I just don't want America to go bankrupt. So it's a call to action. You're hearing a call to action. Yeah. You giving up your other stuff? I mean, how are you running your other? بعفشا تي إلى ماسك زجبر زلون حدا reasonable way when بكوننت زجزاء أمريكاوي تخكلنيا زربا تخكلنيا زيجا كبلوز جبويو حدا سب ميزان ناتو كاب أقلنا لا عليك جدف ندحر خيدو نايب حق تفتوى تخين كانت سب تخبر تخين كانت هاتبلو أتحمق خير اللغة أنت حمق تخد اللخي خطبلا بيل اللخي يكون كان تبلو very simple تا هاجر وي ونتي سب نبصت في خيد نتقول انت خاطب لزلك تقاقل لها بس كعر له بس قال لك تقبر لك او قال لك تقبر لك كي خاتم عد جي لما ماسك زبل زلو نتوم ريزنبل سبات زردهم نغري اكم زكنتات نهلو قلو ناي دونالد ترامب باجت بكل تريليون دفاسيت كوسخ كم زغل نتدر له كاب 30 ناب 30 شو عتن تريليون قريب زلو عدا ناب 30 9 تريليون كدا يبقى 5 خلي زنقر زلو not only that درو اب 2025 امريكا نايتي انترست ريت نايتي ديت ناتوم نايت عدا ناتوم ولد
ልዕሊ 1 ትሪልዮን ሓሊፉ ስለ ዘሎ ካብቲ ንምክልኻል ናቶም ዘውፅዎ ባጀት ንዕዳ ናቶም ንምኽፋል ዝገብርዎ ባጀት ክዓብዩ እናዓበየ ድማ ክኸይድ እዩ እዚ ድማ እንታይ ዝፈጥር ኩለን መንግስታት ኣብ ቅድሚ ሕጂ ኣብ ታሪክ ሮማን ኢምፓየር ዲ ገለ ኢምፓየርስ ዝወደቑ ኣብ መወዳእታ እዛ ነጥቢ እዚኣ ተውድቖም እቲ መንግስቲ ኩሉ ተኣታውናቱ ነቲ ወለድ ናይ ዕዳ ናቱ ጥራይ ክኸፍል ክጅምር ከሎ ንትምህርቲ ይኸፍል ንትሕቲ ቅርፂ ይከፍል ንሕክምና ይከፍል ምክንያቱ ልዕሊ ዓቕሚ ዕዳ እንተለካ ግለሰብ እንታይ ዝኸውን ልዕሊ ዓቕሚ ዕዳ እንተለዎ ደሞዝ ሙሉ ነቲ ዕዳ ንምኽፋል እዩ ዝጥቀመሉ ድሕሪ ግዜ እቲ ሰብ ስራሕ ይገጥፎ ምክንያቱ ትርጉም ስለ ዘይብሉ እቲ ሂወቱ ባንክራፕት ኮይኑ ሂወቱ ተፀይቑ ይነብር ባንክራፕት ተኮይንካ ድማ ካልኣይ ሂወት የብልካ ኖርማል እዩ ካብ ዜሮ ክጅምር ኣለካ እዩ ዝበሃል ግን ካብ ዜሮ ጀሚርካ ገንዘብ ከተምፅእ ተጀሚርካ ድማ again ክሓተካ ይሰብ ኣለቃሕካ ካይክልኒ ሰብ ስለዚ ብሃገራት ደረጃ እቲ ነገር እቲ ፀገም ሲሪየስ ፀገም እዩ ግን እቲ ንሪኦ ዘለና ኩነታት ድማ ዶናልድ ትራምፕ ን4 ዓመት ናይ መወዳእታ እየ ዘመሓድር ዘለኹ ብናይ ኣሜሪካ ናይ ቀደም ፀንሐ ፀገም ተገዚየ ናተይ መምሕዳር ከበላሽ ይደልን እየ ብምባል ባዕላ ትፈልጥ ኣሜሪካ እዩ ዝብል ዘሎ ባዕላ ትፈልጥ ኣነ ከም ድሌተይ ተነስኒሰ ሕልፎ እቲ ናተይ ነቲ ህዝቢ ከም ዝፈትወኒ ገይረ ክኸይደ ድሕረይ ዝመፅእ ይስሕና ኩሎም መራሕቲ ናይ ኣሜሪካ ከማ ይምስሉ ባዕላ ትፈልጥ ድሕረይ ዝመፅእ ይስከሞ እቲ ፀገም እዩ ዝበሃል ከማ እናበለት እቲ ፀገም ናብቲ ዝመፅእ ወለዶ ናብቲ ዝመፅእ መራሒ እናተጓሓፈ ይፀንዩ ጂለን ማስክ ኣብዚ ሕጂ ደረጃ ምስቲ ዶናልድ ትራምፕ ብህዝቢ ተመረፆ ነዚ ታሪክ እዚ ክንቅይር ኢና ኢሉ እዩ ኣብ ጎኒ ዶናልድ ትራምፕ ደው ኢሉ ነይሩ ዶናልድ ትራምፕ ግን ናይ ኮሚታት ፕላን ዘለዎ ኣይኮነን ናይ ድራማ ሰብ እምበር ዓብ ለውጢ ክገብር ዝኽእል መራሒ ከም ዘይኮነ ኣብ ኩሉ ነገራት ሪኢኻ ኣለኻ እቲ ፅቡቕ ነገር ኣነ ዶናልድ ትራምፕ ዝድግፎ ዝነበርኩ ኤግዛክትሊ ከም ዝኸውን ስለ ዝደልዮ ዝነበርኩ እዩ ኣብ ድራማ ስለ ዝነብር ንበዓለ ኤርትራ ብዛዕባን ፖሊሲ ንክገብር ግዜ ይረክብኒ ብዙሕ ግዜ እገዳታትን ካልእ ንክገብር ግዜ ይረክብኒ ኣብ ድራማ ሂወቱ ኢለ 4 ዓመት ናይ ድራማ ዓመት ኣለዋ ኤርትራ ድማ ነዚ ኩነታት ክትጥቀመሉ ኣለዋ ክብል ከለኹም ኤግዛክትሊ ከምቲ ኣነ ዝፅበዮ ዝነበርኩ እዩ ዝኸይድ ዘሎ ኦኬ ንመለስ ኣብቲ ናይ ድራማ ናቶ of TDS, talking about how they had a great relationship. But that was tame. That was how it all started, because it was just the beginning. So the world's richest man starts replying to the world's most powerful man almost in real time. So this is how it went. Okay, here's Trump at 12:06 p.m. I'm very disappointed because Elon knew the inner workings of his bill better than almost anybody sitting here, better than you people. He knew everything about it. At 12:25 p.m., Musk posts, false. This bill was never shown to me, even once, and was passed in the dead of night so fast that almost no one in Congress could even read it. And that was So, حسيت ناي دونالد ترامب كم زجمرة بزير خاطفلت أتليسي لما ماسك حد سيخا خبلو جمير الله مجمرة أنتي تقول زال دونالد ترامب نزبيل تقنز باس اللي تباجت ناي تمنك سنديو دونالد ترامب لما زغلو أن أمريكا كتحناية قليلو باي ذا واي ناي دونالد ترامب كل ما بساعات تعقد اسمه بساعات ناي يوكرين كينات didn't work like he planned نتقط تبع مسمى كتكوسي زبالو أي سرحنا لك ساب حجي معناته تعرف له نقطة طبعا علم ربي شو وصل زلوا قصيلو دما I don't know من إذا مخرج زلوا بعلي لما ماسك تم مخيرهم ما بزونا قرص بوك جبري تبعي التسايق برا النيرجن كبعد إلى ماسك مخرج وصل زخل سبعي كنا نزي كمان دا الله مسو أب كبابيو I don't know ناي real estate قلتات مساتوميو ناي ندارجي قلتات مساتومي ركبنا توم خدمو لذي it's just nobody knows what's going on إيلون ماسك إذا حتى زلوا إن حدا reasonable سب كتريو خلقنا حدا بكون الناس جزاء سب نأمريكا كدليا زخل زربايد زرب زلوجن أمودة نتباجتي إيلون ماسك يفلطن يروين تقويني حج تجري ما أنت أريد زرب زلوا بتعمي disappointed كوينة كابو نبحكي تسفى قريت أكابو زعينة زربايد زرب زلوا إيلون ماسك دما نتزربو أبا غلبي أب إكس دايلو فولس حسوتي زيلو This was the bill, the budget bill مالتي was never shown to me even once. And was passed in a dead of night. زي ما كل جزء خذ جبروي. البudget كونغرس يجبروي دبال كونغرس أي جبروني. كونغرس نايكلته شح page اللو نحدني نحمش ساعات ديم ولا نخلي ساعات يوم زبوا. لذي كالتفهم عم بيبان كودوي كلهم كله بشوفون عفون جبر زلو جيميو. جيمي تباجت تبع مخنياتو تومناي مكلخال تومناي فارماسيوتيكال تومناي قلمله كلهم نكرب حيلهم زقبروا باجتي زي بلوبيستس بحالتهم بجنزب اللوبي مالت تركلنيا شمناتو بلشونا مالتي
እቶም ናይ ብልሽውና ኮርፖሬሽንስ ነተም ፖለቲከኛታት ዝዝውሩ ንሳቶም እዮም ነቲ ባጀት ዝገብርዎ ስለዚ ናይ ኦይል ሎቢይስትስ ንዓታቶም ዘርብሕ ይገብሩ ናይ ቴሌኮሙኒኬሽን ናይ ቴክኖሎጂ ናይ ገለመለ ኩሎም ቶም ሎቢይስትስ ቶም ሓያላቶም ነቲ ፖሊሲ ንዓታቶም ከም ዘገልግል ገይሮም ባጀት ብፍላይ ፋርማ ኦይል ካልኦት ቢግ ፉድ ቢግ አግሪካልቸር ገለመለ ዝበሃሉ እዚኣቶም ዓብ ሎቢ ዘለዎም ቶም ናይ ኣፅፋር ድማ ዝገደዱ ንሳቶም እቲ ባጀት ንዓታቶም ረብሓ ከም ዝገብር ገይሮም እዮም ዝገብርዎ ሽዑ እቲ ገንዘብ ካብቲ መንግስቲ ቀጥታ ናብዘን ኮርፖሬሽንስ ይመፅእ ስለዚ ነቶም ሎቢስትስ ይኸፍሉ እቶም ካምፓኒታት እቶም ሎቢስትስ ድማ ነቲ ፖለቲካ ነቲ ባጀትን ጠማዚዞም ነተን ዝኸፈሎም ካምፓኒታት ከም ዘርብሕ ንዕን ዘርብሕ ፖሊሲታት ኣብኡ ከም ዝኣቱ ይገብርዎ ሽዑ that's why ተራ ህዝቢ ናይ ትምህርቲ ድዩ ናይ ጥዕና ናይ ህዝቢ ድዩ ገለመለ ንዓታቶም ዝብልካት ፖሊሲ የለን እቶም ፈርማ ዝበሃሉ እቶም መድሃኒት ዝሸጡ እዮም እምበር እቲ ህዝቢ ይኮነን ሎቢ ዘለዎ ስለዚ ብከምዚ እዩ ኣብዚ ዘሎ ትፍልይ ኣነ እዚ ነገር እዚ ኣይረኽቦን ዳርጋ ዝበዝሑ እቶም ኣባላት ናይቲ ኮንግረስ እውን ኣብቲ ዝግብኦም ግዜ ይረኣይዎን almost no one in congress could even read it no ኣብቲ ባይቶ ዘሎ ኮንግረስ ማለት ባይቶ እዩ ሓደ ካብኣቶም እውን ከንብባ ይከኣለን እዚ ክንዲ ምንታይ ስካም ከም ዝኾነ ዴሞክራሲ ናይ ኣሜሪካ በዚኻ ትፈልጥ ሓደ ናይ ዓለምና ዝሃብተመን ዝረቐን ዝበልሐ ርእሲ ዘለዎ ዝበሃል ሰብ እቲ ባጀት ንዓመት ዝሓልፍ ማንም ኣብቲ ኮንግረስ ህዝቢ ዝመረፆ ሰብ ከምዘ የንበቦ እዩ ዝነግር ዘሎ መንዳ ገይርዎ nobody knows ኮንግረስ ቀዳማይ ስርሑ እንታይ ባጀት ንክገብር እዩ ስለዚ ናይ ኣሜሪካ ፖለቲካ ክልተ ፈተውቲ ክባሱ ከለዉ ምስጢር ትወፅእ ዝብልኩም ስምዕዎ ሃበይ ከም ዝመፅእ እቲ ድራማ ከመይ ከም ዝኾነ That's the first thing. Then they started fighting over whether Trump would have actually even won the election if it weren't for Musk. Here's Trump at 12:05 p.m. Eastern. Elon endorsed me very strongly. He actually went up in campaign for me. I think I would have won. Susie would say I would have won Pennsylvania easily anyway, even if the governor ran, the real governor, not the governor from Minnesota. ከም ትሪእዎ ዘለኹም እዚ እቲ ትክክለኛ ባሕሪ ናይ ኢሎን ማስክ ናይ ዶናልድ ትራምፕ እዩ ኣብቲ ፔንስልቬንያ ዝበሃል ስቴት ኢሎን ማስክ ብዙሕ ገንዘብ ኢንቨስት ገይሩ ብብዙሕ ግዜ ኣብ ባይታ ወሪዱ ከም ሕሱም ካምፔን ገይሩሉ ወሳኒት ንክዕወትካ እሳያ ነይራ ብተዓወትኩ ዶ ነይሩ ብዘይሱ እዎ ብተዓወትኩ ነይረ እዩ ዝብል ዘሎ ሓጊዙኒ ግን ብዘይሱ ክዕወት ይኽእል ነይረ እዩ ዝብል ዘሎ ኣገይን ባእስናቶም ናብ ጥር ዝገፁ ክኸይድ ከም ዝኽእል በዚና ንርኢ Real governor, not the governor from Minnesota. Vernon Shapiro. And Elon replies at 12:46, quote, without me, Trump would have lost the election. Dems would control the House and the Republicans would be 51-49 in the Senate. Such ingratitude. So ኢሎን ማስክ ድማ ነዚያ ተዛሪቡ ብዘይ በኣይ ኣይምትዓወትካ ነርካ ነቲ ኤሌክሽን ምተሰዓርካ ነርካ ከምኡ ድማ ዴሞክራትስ ኣብቲ ሃውስ ኤንድ ሪፐብሊካንስ ውድ ቢ 51-49 ስለዚ ናይ ሳች ingratitude ዘይ መመስጋን ድማ ተዘገርም ብምባል ኢሎን ማስክ እጅ ናይ ኢሎን ማስክ ካልኩሌሽን ዘሎ ሓሪቁ ጥራይ ዲጠጠው ክብል ወላ ንዶናልድ ትራምፕ ንምውዳቕ ክኸሰርሕ እዩ ይትሕቶ that's a question ኩሉ ሰብ ዘረባ ዘሎ ሓንቲ ዘረባ ድማ ኣላ Clearly upset Trump, who posted that he actually fired Musk. Elon was wearing thin. I asked him to leave. I took away his EV mandate that forced everyone to buy electric cars that nobody else wanted, and he just went crazy. Musk's reply. So ድሕሪ እንታይ ኢሉ ንኢሎን ማስክ ሲብ ኣነ የሰጉገ ካብቲ ዶጅ ዝበሃል ዝነበረ ከምኡ ድማ I took away his EV mandate ከምኡ ድማ ነተን ኤሌክትሪክ ቬሂክልስ ዝውሃብ ዝነበረ ናይ መንግስቲ ድጎማ ኣነ ኣልየዮ ካብቲ ባጀት ኢልዎ እዚ እቲ ባጀት ኣጉድሎ ዝተባሃለ እታ እንኮ ዘጉደልኳ እንታይ ኢሉ ንኢሎን ማስክ ተሓሲ wow this is so mean ብሓቂ ዝገርም እዚ I took that mandate that forced everyone to buy electric cars that nobody else wanted ስለዚ ንሰባት ኤሌክትሪክ ካርስ ንክገዙ ዘገድዶም ዝነበረ that he knew for months I was going to do ነዚ ድማ ንነዊሕ እዋን ክገብሮ ምዃነ ይፈልጥ ነይሩ እዩ and he just went crazy ብምባል ነዚያ ስለ ዝገበርኮ የሓሪቁ ዝዛረብ ዘሎ ብምባል ይክገልጽ ፈቲኑ okay let's go 11 minutes later an obvious lie so sad. Well, on this Elon has a point. It is worth remembering that Trump and Musk ከም ንሪኦ ዘለና again ተወሳኺ such an obvious lie so sad ብምባል ድማ ኢሎን ማስክ መሊስሉ ማለት እዩ እዚ እውን ተወሳኺ ሓሶት ትገብሮ ምዃኑ ኣይፈልጥን እየ ነይረ ንዓይ እውን ነጊርኒ ይነበረን ከምኡ ክገብር ምዃኑ ገሚተ ይነበርኩን ንሱ ስለተገበረ ከም ዝሓረቕኩ ገይሩ ምዝራቡ እውን ዘገርም እዩ ስለዚ ብሓፈሻ ግን እቲ ምቁራፁ ዘይኮነ ዝገረመኒ ኢሉ ነቶም ኤሌክትሪክ ካርስ ናትና ንዓና ዝውሃብ ሓገዝ ድጎማ ናይቲ መንግስቲ ማለት እዩ ቆሪፁ ነቶም ናይ ነዳዲ ዘለዎም መኻይን ግን ድጎማ ከም ዝቕፅል ገይሩሎ ኢሉ ስለዚ ፌር እውን ኣይኮነን ትስራሕናቱ ነቶም ኢንቫይሮንመንት ብከላ ዝገብሩ ንዓታቶም ድጎማ ይህቦም ኣሎ ነቶም ኤሌክትሪክ ካር ዝገብሩ ግን ድጎማ ወይ ንክልቲኡ ቁረፆ ወይ ንክልቲኡ ክገድፎ ነይርዎ እዩ ዝብል ዘሎ ኣብዚኣ ድማ ኢሎን ማስክ
ትክክለኛ ስነ መጎት አለው It is worth remembering that Trump and Musk were so close that remember it was like, where's JD Vance, right? That it was Trump and the number 2 was Musk. And look at this first joint interview he gave. It was with Musk, not with JD Vance. I think he was in Munich when this happened. In fact, when Musk's Tesla shares started plunging because buyers shunned him, they shunned him because of his role as Trump's number 2. And so Trump actually at the time, remember when he went out and he did the big giant car ad for Tesla while standing in the driveway of the White House? In fact, he got one for his granddaughter. أقل نتبي أركنتهم تبغى سلزنا بري بسنكزي ندونالد ترامب مدقافي إلى ماسك ما عاد كسرة يكاتيمو ما عاد كسرة باي ذا واي هجتي ستوك ناتو نايتا كامبان ناتو بلانج ويكا نتحت جزء غير له ما يجس قمتيو نلعلك متيتي ستوك جزء يبلكم يلغون إلى ماسك كابتن من جسته عليو أب كامبان تات فوكس تغير نلعلك خيط كامباني مغنياتو هذا كابتي كامبان تاتنا إلى ماسك بسنكزي مس دونالد ترامب خدوا زنا بري بزك سارات ብዙሕ ነቐፌታ ይዝወርዶ ነይሩ ኣብተን ካምፓኒታት ወሳኒ ተራ ዘለዎ ሰብ ኢሎን ማስክ በልሕ ርእሲ እዩ ሓሳባት ድማ ኣለዎ ስለዚ ንሱ ነቲ ስራሕ ገዲፉ ኣብቲ ናይ መንግስቲ ኮለል ክብል ከሎ ነተን ካምፓኒታት ሃሲወን እዩ ዝበሃል ስለዚ ካብ መንግስቲ ወፅዩ ካብዚ ድራማ ወፅዩ ኣብተን ካምፓኒታቱ ፎከስ ተገይሩ ብዙሕ ስራሕ ክሰርሕ ከም ዝኽእል ይፍለጥ ናይ ስራሕ ሰብ እዩ ሞንስተር እዩ ድማ ኣብ ስራሕ ስለዚ ብሰንኪቲ ምስ ዶናልድ ትራምፕ ዝኸዶ ዝነበረ ፖሊሲታት መዓት ክሳራ ካምፓኒ ተስላ ዝበሃል ተጸላኢ ካምፓኒ ኮይኑ መዓት ሽግራት ገሊኡ የቃጽልዎ ገሊኡ መዓት ሽግሪ የጋጢሞ ነይሩ ንዑ ንምድጋፍ መኪና ሓንቲ ገዚኡ ነይሩ ኢሎን ዶናልድ ትራምፕ እንታይ እሞ ሓንቲ መኪና ገዚኡ ግን ሽማዊ ሓገዝ ነይሩ ኤኒዌይ ኢሎን ማስክ ካብዚ ስራሕ እዚ ምውፁ ነተን ካምፓኒታት ናቱ ዝበለፀ ኮይኑ ይስምዓና እዩ a Cybertruck and he said he was personally going to buy one. That very Tesla that he was going to buy, it is actually there tonight. It is still parked on the White House grounds. CNN today got its picture, filmed this video of it late today. I wonder if Trump has any idea that it's parked there. Which brings me to the biggest threats that each man threw at each other today. And it was nasty, frankly, beneath both of them. But, you know, hey, all bets are off on that anymore. At 2:37, Trump threatens to terminate Musk's government contracts, writing, the easiest way to save money in our budget, billions and billions of dollars, is to terminate Elon's governmental subsidies and contracts. Which, while a serious threat. So, نريد لنا تعمز بالو إلى ماسك Donald Trump مالتيو the easiest way to save money in our budget billions and billions of dollars is to terminate Elon Musk's governmental subsidies and contracts. لذي Elon Musk نمحمام زيادة مالتيو ويبون جنزب سيف نقبر تغينا أقدر services يزبون تمنجستي أبنت astronauts نا أمريكا أب space كيدوم موردس ينام أبو تقرقيرهم ني شدش شوعة وارح مسقبرو نا إيلون ماسك كامباني كيدو ريدو السبيس الناسا زبلو ولا حنت خبراي كال ስለዚህ ኢን ጀነራል ይፈልጥ ይትናይ ኢሎን ማስክ ስራሓት ጽቡቕ ስራሕ ምዃኑ ግን ዶናልድ ትራምፕ ግድሰል እዩ እዚ ነቲ ኩሉ ሰብሲዲ ከምኡ ድማ ኮንትራክት ምስ መንግስቲ ዘለዎ ንዑ ብምቑራፅ መንግስቲ ብዙሕ ሰይፍ ክገብር ክእል ይብል ኣሎ ኣሜሪካ ናበይ ገዛ ክትከይዳ ባዕላ ትፈልጥ ኣይግድሶ ቻይና ግን መፍቶታ ረኺባ እዚያ ትደሊ ነይራ I was always surprised that Biden didn't do it ስለዚ ባይደን ነዚ ዘይምግባሩ ድማ ይግረም ነይረ ይብል ኣሎ ስለዚ በቲ ናይ መንግስቲ ዘለዎ ስልጣን ገይሩ ኢሎን ማስክ ክቆፅዖ ምዃኑ ድሕር ክብል ከም ዘይኮነ ዶናልድ ትራምፕ ይዛረብ ኣሎ ክመፅኦ ዝኽእል ፀገማት ግን ኣይገመተና Which, while a serious threat, I mean, you got to think about it, SpaceX, the Boring Company, and Tesla benefit massively from government contracts and subsidies. Musk's business empire is built around $38 billion in reported government funding, according to the Washington Post. But to get rid of all those is also a unique threat. Because without Musk, well, I mean, what happens to those astronauts on the ISS? I mean, remember the astronauts who waited 9 months because only Musk's Dragon capsule could bring them back home? Well, Musk sure does, which is probably why he responded to Trump's threat to terminate his contracts with these posts. Go ahead, make my day. And then he added in light of the Elon Musk ድማ this just gets better and better ብምባል go ahead make my day ልወት ትገብሮ ደሊኻ ዘለኻ ኩሉ this was both end the international space station and simultaneously provide no way to safely deorbit it ስለዚ ናይ ማለት እዩ ኩሉ ትክትገብሮ ትደሊ ዘለኻ do it go ahead make my day ስለዚ እዚ epic battle እዚ ዓብ ባእሲ ናይ billions and billions ባእሲ ነቲ ቁጠባ ነትራጀክተር ናይ ቁጠባ ናይ ቴክኖሎጂ ናይ ኣሜሪካ ድማ ዓብ ተራ ዘለዎ ጾት ባእሲና ንርኢ ዘለና ስለዚ ሰብ ስልጣን ክባእሱ ከለዉ ዝፍጠር ዘሎ ኩነታት ረዩ ናይ መወዳእታታ ዓበየት ቦምብ ሕጂ ትመጽእ President's statement about cancellation of my government contracts, SpaceX will begin decommissioning its Dragon spacecraft immediately. Well, he knows who controls that one. And then Musk threw his own threat out there. One of them, well, this one was laying down the gauntlet. Talk about going to the gutter, writing time to drop the really big bomb. Real Donald Trump is in the Epstein files. That is the real reason they have not been made public. እዚያታ ናይ መወዳእታ ቦምብ ዝተተኮሰትሉ ግዜ ነይሩ
time to drop the really big bomb تزعبي بومب خنتكسلكم إن هجيلهم إلى ماسك مالتيو دونالد ترامب هذا اللي فايل ابستين فايل سبلو زدما قلعون تحت عد منزع مصو ويون مساتهم صوتاو ركب زفصمو ዝነበሩ ሃብታማት ብዙሓት ሃብታማት ኣብዚ ሊስታ ዝኸም ዘለዎ እዮም ዝንገሩ ዶናልድ ትራምፕ ክመፅእ ከሎ ድማ ነዚ ፋይል እዚ ናብ ህዝቢ ክቕርቦ ምዃኑ ይዛረብ ነይሩ እዩ ብፍላይ ቶም ቤዝ ናቱ እዚ ፋይላት እዚ ኣብ ህዝቢ ክቐርብ በዓል ቢል ጌትስ ኣለዎ ኣብቲ ፋይል ስለ ዝበሃሉ ናብ እስር ቤት ክኣትዉ ይደልይዎም ነይሮም ኩሎም ዓበይቲ ሃብታማትን ቢልዮነራትን ሴሌብሪቲን ኣብዚ ፋይል እዚ ከም ዘለዎ እዩ ዝንገር እቲ ጀፍሪ ኤፕስታይን ዝበሃል ኣብ እስር ቤት ከሎ ከም ዝተቐትለ ወይ ነፍሱ ከም ዝቐተለ ገይሮም ሸጦም ግን እዛ ጉዳይ እዚኣ ንብዙሓት ሰባት ትንክፍ እያ እዚ ፋይል እዚ ዘይተዘርግሓሉ ምክንያት ድማ ኢልዎ ዶናልድ ትራምፕ እውን ኣብቲ ፋይል ስለ ዘሎ እዩ ብምባል ሓንቲ ዓባይ ቦምብ እዚኣ ኣብ ውሽጢ 30 ሰከንድ ብለኩም ኣለኹ ኣብ ውሽጢ 50 ደቃይቕ ሶሪ ኣብ ውሽጢ 50 ደቃይቕ ልዕሊ 30 ሚልዮን ሰብ ርእይዎ ነይሩ 50 دقائق يدبلكم له هذا ساعات كيمل لعل 3 مليون فيوز نير وازا فيديو اذا تويت زيا انا 100 كمان كلنا زلع على تويت زخونت حساب كتكون يا زيا معناته دونالد ترامب نزيوم سبات زياتهم انصارو مخاني تزارب نير انت راغا اخابي مامتيومو فيديو 5 تريور لهم زيت فيديو by women as music blares in the እቲ ኤፕሽታይን ዝበሃል ሓንቲ ደሴት ነይራቶ እዩ ዝበሃል እቲ ደሴት ናቱ ድማ ብዙሕ ግዜ ሃብታማት ድሌቶም ዓይነት ምንዝርና ዝገብርሉ ዝነበሩ ቦታ ምዃኑ እዩ ዝንገር ስለዚ እዚ ሕጂ ኣብቲ ቦታ ድዩ ወላ ምስቲ እዚ ኣብዚ ትሪእዎ ዘለኹም እዚኦም ሕጂ ክልተ መፅኦም ዘሎ ዝበሃል ካምቻ ጀንስ ዓይነት ገይሩ ዘሎ ንሱ እቲ ጀፍሪ ኤፕስታይን ዝበሃል ስለዚ ኣብዚ ቦታ ይኸይድ ከም ዝነበረ ዶናልድ ትራምፕ ከም ትሪእዎ ዘለኹም ቪድዮ እዚ ነቲ ዶኩመንት ኢና ንብል የለና ግን ምሱ ዝተሓሓዝ ኣብዚ ቦታ እዚ ምስ ሰብ ዝርክብ ከም ዝነበሮ ነዚ ፋይላት እዚ ሪሊዝ ክገብሮ ዘይከኣለ ድማ ስለምንታይ ኢሉ ምክንያቱ ዶናልድ ትራምፕ ኣብቲ ፋይላት እቲ ንባዕሉ ስለ ዘሎ እዩ ባህር ናይ ዶናልድ ትራምፕ ዝፈልጥ ድማ ኣነስ ኣብቲ ቦታ እቲ ኣይህሉን ኢለ ገሚት ኣይነበርኩን ምክንያቱ እንተዝነብር ቀደም መውፅዎ ጥራይና ንብል ነርና እምበር ዶናልድ ትራምፕ ሲ ምስቲ ሃብታሚ ነይሩ ፌመስ ነይሩ ገለመለ ምስ ንሪኦ ባህርታት ናቱ ሲ ኣይገድፍን እያ ከምታት ካብ መኻስ ክተርፍ ኣይክእልን ኢና ንብል ነርና ግን ብሓፈሻ ዶናልድ ኢሎን ማስክ ድማ ነዛ ቦምብ እዚኣ ድሮፕ ዝገበራ ዳርጋ ናይ መብዛሕቲ ሰብ ናይ ምስትንፋስ ኩነታቱ ጠጠው ኢሉ ምክንያቱ እዚ ፋይል እዚ ነቲ ቤዝ ናይ ዶናልድ ትራምፕ ኣብ ሪፐብሊካን ዓብዪ ነጥቢ እዚ ነጥቢ እዚ ድማ ዶናልድ ትራምፕ ኣንጻር እዚኦም ንከምዚ ዝገብሩ ዝነበሩ ኣንጻሮም ዝቃለስ ዘሎ መልኣኽ ምዃኑ እዮም ዝቆፅርዎ ነይሮም እቲ ሓቂ ንሱን ኮላይ ሓደ ካብኦም ምዃኑ እዩ እዚ ንብዙሓት ነርቭ ናቶም ክትንክፍ ዝኽእል ዘረባ ምዃኑ ክትፈልጡ ኣለኩም ነርቭ ናይ ብዙሓት ሰባት ክትንክፍ እዩ ሶ ትሕቶ ሕጂ ኢሎን ማስክ እንታይ ኤቪደንስ ኣለካ እዩ ሶ ዲስ ኢዝ ጎይንግ ቱ ቢ ዶናልድ ትራምፕ ዛዕባ እዚኣ ክመልስ ኣይክእልን እዩ ኣይመለሰን ካ ክገርመኩም and then there is something ማለት እዩ ኣብዚ ገለ ነገር ከም ዘሎ ኢሎን ማስክ ድማ መብዛሕትኦም ከም ዝብልዎ ኣልዕል ኣቢሉ ዝሕሱ ሰብ ኣይኮነን ብዘይግምት እውን ዝዛረብ ሰብ ኣይኮነን so he knows something ኣብቲ መንግስቲ ነይሩ እዩ ነዚ ሓበሬታ ዝረኺቦ ክንብል ኣይንኽእል ኢና ግን he has his sources intelligent ሰብ እዩ ሓበሬታታት ክረክብ ዝኽእል ሰብ እዩ ስለዚ የብሉን ወላ ሓንቲ ከይፈለጠ እዩ ተዛሪቡ ንኽትብል ከቢድ እንድዩ ግን እዚኣ እታ ዝዓበየት ኩነታት እያ ማለት እዩ it's just an epic ክንዲ ገለ ዝኾነ ባእሲ ኢና ንርኢ ዘለና እዚ ቪድዮ እዚ ኣብ 992 ዝተገበረ ቪድዮ እዩ ነይሩ ግን ንቐፅል ኣብታ ድራማ it's crazy man Hey, DJT. And that's actually really serious. Those Epstein files perhaps cuts as deeply as anything. But the other one might be just as bad for Trump. The twice impeached president, Musk, not long ago posted yes to someone who wrote, President versus Elon. Who wins? My money's on Elon. Trump should be impeached. J.D. Vance should replace him. እዚኣ ኸታ ናይ መወዳእታ መዕፀዊት ማለት እዩ ኦልሞስት ክንብል ንኽእል ኢና ሶ ሓደ ሰብ ኣብቲ ናይ ዶናልድ ትራምፕ ኣብቲ ናይ ኤፕስቲን ፋይልስ ኣሎ ዝብል ኮሜንት ፖስት ምስ ገበረ እዚ ሓደ ሰብ እንታይ ኢሉ ፅሒፉ ባእሲ ኣብ መንጎ ፕሬዚደንትን ኢሎን ማስክን መን ክስዕር እዩ ኣነ ገንዘበይ ኣብ ኢሎን ማስክ እየ ዘቐምጥ ኢሎን ማስክ ክስዕር እየ ዝብል ኢሉ ስለዚ ትራምፕ ካብ ስልጣኑ ክግለፍ ክኽእል ኣሎ ኢምፒችድ ክኸውን ክኽእል ኣሎ ቦታ ናቱ ድማ ጄዲ ቫንስ ምክትል ፕሬዚደንት ዘሎ ጄዲ ቫንስ ንሱ ክትክእ ኣለዎ እቲ ቦታ ናቱ ምስ በለ ኢሎን ማስክ እንታይ ኢሉ yes this is just ናይ መወዳእታ ስትሮክ ናይ መወዳእታ ነጥቢ ናይቲ ባእሲ ናቶም እዩ ኢሎን ማስክ ሲ
دونالد ترامب كاب سلطانه خجلف على ويد بالله يدقف مالت مغان so that means أمانجو خلتيهم زلوا باسي نفس قدده كونتات خيدي مالتي دونالد ترامب سلطان الله زلوا سلطان قد تنقع في سلطاني بريزنت أمريكا مغان مالت دليت كاخد قبر تخل مالت يكون دكات كاع كتصو بخا خولي بخصم بقالن مالتي مالت سلطان الله كابزو نجار قبر قل رئيس خاق ساعة حمام ويكبل خاخاي خولي تي زلوا صقمات كما عجمسو ስለዚህ ኢሎን ማስክ ምስቲ ዘለዎ ቤዝ ደገፍና ቱሪኻ ንሂወት ናይ ዶናልድ ትራምፕ ንምፅያቕ ብዙሕ ነገር ክገብር ይኽእል ጄምስ ከሞ ምስቲ ፍርቂ ናይቲ ሃገር ዝፀልኦ ማለት እዩ ዴሞክራትስዮም ፍርቂ ይፀልዎ ንኢሎን ማስክ ድማ ካብ ዶናልድ ትራምፕ ንላዕሊ እውን ይፀልዎ እዮም እዚ ከዓ ምፍላጥ የድሊ ምክንያቱ ንዶናልድ ትራምፕ ዝያዳ ዝሓገዞ ዝበሃል ኢሎን ማስክ እዩ ምክንያቱ ኢሎን ማስክ በልሕ ስለ ዝኾነ ብዙሓት በላሕቲ ሰባት ንኢሎን ማስክ ስለ ዝፈትውን ስለ ዘኽብሩን ኢሎን ማስክ ካብ ደገፎስ ምስ ክንድግፍ ኣለና ብምባል ዘገፉ ብዙሓት እዮም ዶናልድ ትራምፕ ስለዚ እቲ ናይ ኢሎን ማስክ ቤዝ ክንደይ ስማርት ክንደይ ቢግ ኢንቨስተርስ ቴክኖሎጂ ቲታንስ ገለ መለዝያቶም እቲ ኢሎን ማስክ ዝገብሮ ንንታይ ዝብል እምነት ነይርዎም ኢሎን ማስክ ሲ ንዶናልድ ትራምፕ ናብ ፅቡቅ ክወስደ እዩ ምክንያቱ ዶናልድ ትራምፕ ዝእመን ሰብ ኣይኮነን እዚ ሰብ እዚ ግን ኢሎን ማስክ ስለ ዘሎ ናይ መፃኢ ዝፈልጥ ብዛዕባ ማርስ ዝዛረብ ብዛዕባ ናይ ዝመፅእ ዘሎ ወለዶታት ፅቡቅ ነገር ዝሰርሕ ዘሎ ሰብ ስለ ዝኾነ ንሱ ፀሊዎ ንዶናልድ ትራምፕ ሓደ ካብቲ ድማ ነቲ ዕዳ ናይቲ ሃገር ኣብ ምግዳል ተራ ክህልዎ ክእል ኢሎም ብዙሓት ሰባት ተስፋ ውሪዶም ነይሮም ዶናልድ ትራምፕ ግን ብከምታት ዝፅሎ ዘይኮነ ናይ ድራማ ሰብ ምዃኑ ደጊሙ ደጋጊሙ ኣነፂሩሎም ኣሎ ካብ ሕጂ ዝቕፅል እቲ ድራማ ናበይ ገፁ ክቕፅል እዩ ንዝብል እናርኣና ክንከይድ ኣብዚ romance officially over? Kira, I was in the Oval Office last Friday for Elon Musk's send-off event where the president handed him a very heavy golden key. They had a lot of positive words to each other. What a remarkable turn of events in just 6 days from that moment. The president today said repeatedly in the Oval Office he is very disappointed in Elon Musk, who is now coming out swinging against the One Big Beautiful Bill, urging Americans to call their lawmakers and tell them to vote against it. Got personal talking about some of Elon Musk's potential ብሓፈሻ ከም ንሪኦ ዘለና ዶናልድ ትራምፕ ኣብ ካራክተር ኣሳሲኔሽን ናይ ኢሎን ማስክ ኣትሎ ክፀርፎን ከዋርዶን ጀሚሩ ኣሎ ዶናልድ ትራምፕ ኢሎን ማስክ ሳብ ሕጂ ፐርሰናል ኣታክ ብጀካ እቲ ናይ ዶናልድ ትራምፕ ኣብቲ ናይ ኤፕስቲን ፋይልስ ከም ዘሎ ካብ ምግላፅ ወፃኢ ፐርሰናሊ ኣንፃር ዶናልድ ትራምፕ ዝኾነ ኣይተዛረበን ዶናልድ ትራምፕ ግን ድሮ ናይ ኣእምሮ ፀገም ዘለዎ እዩ ካብ ዋይት ሃውስ ብምውፅኡ ሕማቕ ተሰሚዕዎ እዩ ካብቲ ባጀት ናይቲ ንዕኡ ዝሕገዝ ዝነበረ ስለተዓለየ ተቆጢዑ እናበለ ዝተፈላለየ ነቐፌታታትን ፀርፍታትን ክጥቀም ጀሚሩ ኣሎ እጂ ትሕቶ ኔክስት ስቴፕስ ናበይ ገፆም ክኸዱ ይኽእሉ ንዝብል እዩ ኣብዚያ ሓንቲ ዘረባ ወሲኹ ነይሩ ዶናልድ ትራምፕ grievances since leaving the administration last week. Here, the president said he thinks maybe Elon Musk misses the place. He says all of a sudden he isn't in this beautiful Oval Office anymore. And like so many people who work for the administration, sometimes people love them when they leave. Others, he said, turn hostile. He even accused Musk of having Trump derangement syndrome. Pretty striking accusation to make against somebody that was such a close ally of his and somebody who contributed so significantly to his campaign and Republicans' campaign last year. So ከም ንሪኦ ዘለና ዶናልድ ትራምፕ ንምዝንጣል ንምድኻም ንምፅራፍ ዝቕድመ ሰብ የለን ግደፍ ዝብሎ ሰብ ከዓ የለን ምክንያቱ ግደፍ ተይልዎ ክሰጎም ስለ ዝኽእል ዝዛረቦ ሰብ የለን this is a big problem now ተቐደም ቀይ ተመርፆ ከሎ ግደፍ ዝብልዎ ነይሮም እዮም ሕጂ ግን ፕሬዚደንት ስለ ዝኾነ ግደፍ ዝብሎ ሰብ የለን የስ ሜን ጥራይ ዝደሊ ዶናልድ ትራምፕ ንሱ ዝበሎ ዝለል ተይልዎስ ካበየ ክዘልል ዝብል እምበር ስለምንታይ ንምንታይ ዘልል ኣለኹ ስለምንታይ ከም ትእዛ ኣለኻ ኢሉ ዝሓቶ ሰብ ኣይፈቱን እዩ ዶናልድ ትራምፕ ኤግዛክትሊ ከም ስለ ዝኾነ ድማ ዶናልድ ትራምፕ ዓይነት መራሒ ክመፅእ ከሎ ከም በዓል ኤርትራ ኮይንካ ክትሪኦ ከለካ ፅቡቅ እዩ ምክንያቱ ዶናልድ ትራምፕ ርቀት ናይ ስትራቴጂ ዘለዎ ሰብ ኣይኮነን ብልሒ ፍልይ ዝበለ ብልሒ ዘለዎን ታሪክ ዘንብብን ናይ ዓለምና ጂኦፖለቲክ ዝርድኦ ሰብን ኣይኮነን ኤቭሪዴይ ድራማ ኣለዎ ኣብ ኣሜሪካ ኤቭሪዴይ ገሊኡ ንእሽተይ ገለ ዓብዩ ግን ኩሉ ግዜ ኣብ ድራማ እዩ ዘሎ እጂ ድማ ሓደ ካብቶም ርእሲ ዝነበሮም ነቲ መንግስቲ ናይ ኣሜሪካ ናብ ፅቡቅ መዓዝን ከትሕዞ ክእል ኢሎም ብዙሕ ተስፋ ገይሮም ዝነበሩ ኢሎን ማስክ ካብቲ መንግስቲ ተኣልዩ ጥራይ ዘይኮነስ ኣንፃር ኢሎን ማስክ ንክኸውን ተገዲዱ ከም ዘሎ ኢና ንርኢ ዘለና እጂ ተመሊሱ ሪፓብሊካን ድዩ ክኸውን ካልእ ፓርቲ ድዩ ክምስርት ካብ ፖለቲካ ድዩ ክግለል that is up for debate ንዲስካሽንስ ንግዜ ንመፃኢ ክንገጥፎ ንኽእል ነገር እዩ እቲ ኣጋጢሙ ዘሎ ጥራይ ንበይኑ ግን ሓደ ዓብይ ዘገርምን ዘስደምምን ነጥቢ ምዃኑ ምግላፅ የድሊ
So ኢሎን ማስክ ከም ንሪኦ ዘለና ብፍልይ ዝበለ ድሮ ሓደጋታት ክወርዶ ጀሚሩ ኣለዩ እስከዚ ያስምዑ government last week. He said it was to focus on his companies, including Tesla. A group of Tesla shareholders even accused him of being absent amid a crisis as the company's showrooms were targeted by vandalism and its stock price slipped. Which, by the way, let's check in on Tesla stock here. The market just closed. Shares of Tesla closed down over 14%. CNN ናይ ብሓቂ ተሓጒሶም ዘለዉ CNN ሜይንስትሪም ሚድያ ብሓጎስ ክፍንጭሑ እዮም ደልዮም ዘለዉ ክፍንጭሑ ትፈልጡ ዲኹም ምክንያቱ ኣብ መንጎ ኢሎን ማስክን ዶናልድ ትራምፕ ዘሎ ነገር ባእሲ ንኸባእስዎም ዘይገበርዎ ድራማ ይነበረን And now congratulations CNN congratulations BBC you won تعويدكم ኢኹም It's over ተወዲት ምሕዝነት ናይዞም ክልተ ሰባት ስለዚ ኢሎን ማስክ ክወጥቀሎም እታ ተስላ ትበሃል ባንክራፕት ክትከውን እዮም ዘልዩ ነይሮም I don't think it's going to happen probably እዚ ሕጂ aftermath straight ድሕርቲ ኩነታት ዘጋጥም reaction ኢና ንርኢ ዘለና እቲ ማርኬት ኣሉታዊ ፅልዋ ኣጋጢሞ ከም ዘሎ ንርኢ ኣለና but I'm not advising you to buy ናይ Tesla stock ግን ነገራት ክምለሱ እዮም ብፍላይ ናይ ኢሎን ማስክ ካምፓኒታት ንላዕሊ ክመፁ እዮም እዚ ፍሉጥ ነገር እዩ ምክንያቱ he has more time now more focus ልዕሊ ኩሉ ድማ ፖላራይዝድ ይኮይኑ ነይሩ ፖላራይዝድ እንታይ ማለት እዩ እቲ ፖሊሲ ዶናልድ ትራምፕ ዝኽተሎ ዝነበረ ናይ ታሪፍን ናይ ገለን ነታ ተስላ ትበሃል ካምፓኒ ከም ሕሱም ሃሲዋ እዩ ከም ሕሱም ስለዚ ነቲ ዝነበራ ብራንድ ከም ሕሱም ቀጥቂጥዎ እዩ ስለዚ ካብ ዶናልድ ትራምፕ ተባኢሱ ምፍላዩ ንኢሎን ማስክ ፅቡቅ እዩ ተቐባልነት ብዓለም ደረጃ እንጂ ዶናልድ ትራምፕ እቲ ፖሊሲታት ናቱ ናይ ዕግርግር ክቕፅል እዩ ኢሎን ማስክ ግን ካብኡ ተባኢሱ ስለተኣለየ ፀላኢ ናይ ዶናልድ ትራምፕ ስለዝኸውን በቶም ዝፀልእዎ ዝነበሩ ተቐባልነት ክረክብ እዩ ምስ ግዜ ስለዚ ንግዚኡ ከም ዝንበር ንኢሎን ማስክ ክሳዕ ክንዱ ክጎድኦ ዝኽእል ኮይኑ ኣይስማዕንን እዩ but hey you never know ወላ ሓንቲ ንፈልጦ የብላ እቲ ኩነታት is very complicated to Donald Trump ክኽተሎ ዝኽእል Trump's Oval Office remarks and Elon's tweet spree. Yeah, that started around noon today. That was basically the high point, and billions have been wiped from Tesla's value in the meantime. Look, Elon and I. A week after President Trump gave Elon Musk a gold key to the White House, their relationship is on the rocks. Elon Musk fired off a series of social media posts slamming Trump. Now, two of those posts read, quote, "Without me, Trump would have lost the election. Dems would control the House." كم زنري زلنا جاء علم ملو بزعبوي دزارب زلو and then for a good reason زيهم كلتا سبات عبد الوها زلو ميم بكل مداي دارجا زيناسي معرتها وكاباتهم نعتهم زتنكفيا بعالم زلو هذا بريزنتنا أمريكا بس بزحت عبيت إيشوتات قداينا يوكرين الله قداينا روسيا الله قداينا تشاينا الله قداينا إسرائيل نا إيران قدايم أوروبا نا نقديم في أفريقيا نا travel دو قلدو there's so many بتاعت بزعبازو قدايزن لذي this is becoming another قبل كل زلو دراماتات نا دونالد ترامب توسخ درامات توسخي بأسنين عن رزالنا لذي أموداتا أتي زياس كسم موزي With more on this, Aaron, is the bromance over? I think the clear answer is yes. And you could see kind of the signs of it earlier this week, where you saw Elon Musk criticize this budget bill that President Trump has put a lot of political capital behind, saying that it would undermine the work of DOGE. He said that in an interview with CBS Sunday Morning more than a week ago now. Said it would add to the national deficit, which he had been trying to bring down through the work of the Department of Government Efficiency, known as DOGE. And in that meeting that was supposed to be focused on President Trump and the German Chancellor coming to the White House, President Trump. بعفشا كم نريد زلنا إذا أمريكا تبالغ قرب تحت دونالد ترامب نبي قد أخذ كيد كم تخل أبزنز حلفات سلسة 4 ورحي نخلو زي سنبديو مسيرو بازو قبر باسي نكندا زبولون تاريخمو ني قبل اللي مس تشاينا زقبرو زولو متفنان مس راشا زفتنو كونتات دونالد ترامب زبر حزر لأمريكا ناي بحق ناي نوصل ناي أقرقرن هاقريا قبل علو دي ما تعريف زبال دي ما نملا علم زنا وصي زنا قرات زي ኢሎን ማስክ ብውልቁ ካብዚ ዓይነት ፖሊሲ ዝክርሕቕ ከሎ ንዑ ይኹን ካምፓኒታት ናቱ ፅቡቅ ክኸውን ከም ዝኽእል ርዱ እዩ ብዙሓት ሰባት እውን ይብልዎ ነይሮም እዮም ጌት ኣውት ኦፍ ዲስ ጋቨርንመንት ካብዚ መንግስቲ እዚ ክእለ ከም ዘለዎ ይነግርዎ ነይሮም ቢካዝ ናቱ ካምፓኒታት ግሎባል ካምፓኒስ እየን እቲ ዶናልድ ትራምፕ ዝኽተሎ ዘሎ ፖሊሲ ድማ ኣንጻር ዓለም ዘለዎ ሃገራት እዩ ስለዚ ንዑ ፐርሰናሊ ነቲ ረብሓታት ናቱ ነቲ ካምፓኒታት ናቱ ብፍላይ ምስ ቻይና ዝገብሮ ዘሎ ምትፍናን ንኢሎን ማስክ ፅልዋ ነይርዎ እዩ ቻይና ንኢሎን ማስክ very very important market ተስላ ዝበለፀ መኻይናቱን ዝበዝሐ መኻይናቱን ካብ ቻይና ይድፈሪ ኣብ ቻይና ድማ ተዛዕቢ ዕዳጋ ናቱ እዩ
ስለዚህ እቲ ዶናልድ ትራምፕ አንጻር ቻይና ዝገብሮ ዝኸዶ ዘሎን ዝመርጾ ዘሎን ስጉምትታት ንዑ ይሃስዮ ነይሩ እዩ ስለዚ እዚ ኩሉ ኣብ ግምት ይቲኻ ሕጂ እቲ ኩነታት ማለት እዩ ንኢሎን ማስክ ክኸፎ ይኽእል ዲ ኣይክልና ይፈልጥን ግን ኢሎን ማስክ ዘለዎ ናይ ፖለቲካ ፅልዋ ተቐባልነት ኣብ ህዝቢ እንታይ ተራ ክፃወት ትኽእል ሕጂ ብዝቐረባ ሚድ ተርምስ ዝበሃል ኣሎ ብዝቐረባ ዘይኮነ ኣብ ፍርቂ ናይቲ ምሕደራናቱ ሚድ ተርምስ ዝበሃል ኣሎ ሚድ ተርምስ ማለት ድማ እቲ ሰነት ይኹን እቲ ሃውስ መን ይዕብልሎ እዩ ስለዚ ኣብዚ እዋን እዚ ዶናልድ ትራምፕ ሪፐብሊካን ኣብ ክልቲኡ ፀብለልትነት ኣለዎ ዝመፅእ ዘሎ ሚድ ተርምስ ግን ምስቲ ኣብፅይዎ ዘሎ ፖሊሲታት ምስ ኩሉ ናይ ታሪፍን ናይ ገለነት ቁጠባ ናይ ኣሜሪካ ረቢሽዎ ዘሎ እሞ ከዓ እቲ ዝዓበየ ደጋፊ ናቱ ዝነበረ ኤለን ማስክ ካብ ጎኑ ተፈልዩ አንጻሩ ክስለፍ ይኽእል ዳይስለፍን ኣይዶን ነው ንዴሞክራት ተመሊሱ ክሕግዝ I'm not sure ኣይግበርኒ ክንብል ኣይንኽእል ኢና ግን ዝበዝሐ ዕድሚኡ ዶናልድ ትራምፕ ዝበዝሐ ዕድሚኡ ኢሎን ማስክ ዴሞክራት እዩ ነይሩ ንበዓል ኦባማ ይድግፎም ነይሩ ዶናልድ ትራምፕ ሕጂ ይድግፎ ዘሎ ስለዚ it's gonna be another ዓቢ ድራማ ይከውን ካብዚ ሕጂ ቀፂልና ናበይ ገፅና ክንከይድና ናበይ ገፁ ክኸይድ ኣብ መንጎዞም ክልተ ሰባት ዘሎ ነገር it's going to be another big news በቃ እዚ ጉዳይ እዚ ነፍሱ ዝኻለ ዓቢ ሄድላይን እንደ ኒውስ ይከውን ምክንያቱ ባእሲ ናይ ዚኣቶም ኣመና ይቀራረቡ ስለ ዝነበሩ it's going to be also ክልቲኦም ከዓ ዓቢ ፐርሶናሊቲ ዘለዎም ዓቢ ፅልዋ ዘለዎም ስለ ዝኾኑ ብፍላይ ዶናልድ ትራምፕ ናይ ምምራርን ናይ ምፅራፍን ዓቕሚ ስለ ዘሎ ኢሎን ማስክ ድማ ካብ ይብርተ ኣብ ማይክሮፎን መፅኡ ይዛረብን ግን ብምፅሓፍን ብገለን ማራ ይሓያል ትሮለር እዩ the biggest troller እዮም ዝብሎ ናይ ከምዚ ድራማ ናይ ምፍጣር ክእለት እዩ እቲ ኤክስ ዝበሃል እኮ ብኸመይ ዝፍቶ ምስ መራሕቲ ይኹን ምስ ካልእ እንድሕር ጀሚሩ ገለ ሕማም ኣለዎ ኣይገድፈካኒ ከምኡ ክገብር ከሎ ድማ ብሓቂ ዘጥቀም ጭብጥታት ኣለዎ ሓቅታት ኣለዎ ብገይሩ ቤላ ገይሩ ንሓደ ፖለቲከኛ ከህስሶ ዝኽእል ሰብ እዩ ያለ ኩሉ ድማ ንሱ ፖሊሲ ስለ ዘይገብር ድሕሪ ሕጂ ዝንቀፈሉ ነገራት ውሑድ ይክኸውን እንታይ መሲልካ ሓደ ኣብ ፕሬዚደንት ናይቲ ሃገር ኣሎ እቲ ሓደ ግን ሃብታም ጥራይ ሂወቱ ዝመርሕ ዘሎ እቲ ሃብታም ጋዜጠኛታትን ኢንቨስቲጌተርስን ኩሉ ዓይነት ሰባት ክቆፅር ይኽእል እዩ ሽዑ ጌጋ ይፍፅም ኣብቲ መንግስቲ ስለ ዘይሰርሕሱ ሂወቱ ይገብር ኣሎ እቲ ኣብ መንግስቲ ዘሎ ግን ጉድለታት ኣሎ ፀገማት ስለ ዘሎ ንዑ እናተቐበለ እቲ ሰብ ላል ከብሎ ከሎ ማለት እዩ ስለዚ it's going to be ዓብይ ባእሲ ይከውን ኣብ መንጎ ዞም ክልተ ብዙሓት ሰባት ክንዓርቆም ኢና ኢሎም ተበጊሶም ኣለዉ ግን እቲ ባእሲ ሕጂ ዳይ ኣብ ህዝቢ ወፂኡ እምበር ንነዊሕ እዋን ዝቐፀለ ምዃኑን ብቐሊሉ ተፀጊኑ ናብ ንቡር ክምለስ ዝኽእል እዩ ኢልካ ክትዛረበሉ ትኽእል ኩነታት ከም ዘይኮነ ምግንዛብ የድሊ ስለዚ again we're going to follow this story ንዑና ራእና ክንከይድና ናበይ ገፁ ክበፅሕ እዩ maybe with Brutus and Caesar, Hamilton and Burr, two men until just days ago claimed to just absolutely love. What is also before, because we're talking about two of the most powerful men in the world, and a breakup like this, and so publicly and so personally, is one that they haven't seen in the same manner. Now, we are told that White House officials met behind closed doors at one point, discussed how they were going to react, and the directive from the top, and the top, of course, is President Trump, is to just keep focused on the quote-unquote big, beautiful bill. I mean, the thing we have to remember here is that this is Donald Trump's legacy. So all this talk about how personal it's getting, actually hitting the bill itself is as personal as it gets for So ከም ዝብሎ ዘሎ እቲ ሜይንስትሪም ሚድያ ዓብይ ነጥቢ ረኺቡ ዘሎ በዚ ንሪኦ ዘለና እቲ ኩነታት ብኸምኡ ኣግሊ መልክዕ ክቕፅል ከም ዝኾነ and ዶናልድ ትራምፕ ድማ ከምኡ ኣግሊየር ዓይነት ከምዚ ናይ ምምንጫት ዓይነት ባህሪ ዘለዎ መጥቃዕቲ ዝፍኑ ስለዚ ኣምሹ ብዛዕባ ደቂ ኢሎን ማስክ ክዛረብ ክፍትን እዩ ብዛዕባ ሂወቱ ክዛረብ ክፍትን እዩ ከምታት ናይ ምንኣስ ባህሪ ስለ ዘለዎም ኢሎን ማስክ ድማ ቀሊል ሰብ ኣይኮነን ዓብ ፅልዋ ዘለዎ ልዕሊ 200 ሚሊዮን ፎሎወርስ ኣለዎ ኣብ ኤክስ ሂዝ አ ቢግ ካብ ኢሎን ማስክ ንላዕሊ ፐርሶናሊቲ ዝዓቢ የለን ብዙሕ ሪስፔክት ዝህቦ ድማ ኣለዎ ተጅቲ ናይ ዶናልድ ትራምፕ ፀገም እዩ በይዝ ናቱ ገለ ክፋል ናቱ ብፍላይ እቲ መንእሰያት ንኣሽቱ ደቂ ተባዕትዮ ብፍላይ ናይ ኢሎን ማስክ ድማ ዓበይቲ ፋንስ እዮም ስለዚ ምስ ከምኡ it's going to be very hard ዶናልድ ትራምፕ እቲ ዝነበሮ ገጅፍ ደገፍ ሒዝዎ ንክቕፅል ንሕና ግን ንዑና ተኸታተልና ክንባኩም ክንፍትን ኢና እዚ ዓብ ፅልዋ ክህልዎ ዝኽእል እዩ ግን ክንሪኦ ኢና ኣበይ ገፁ ከም ዝኸይድ ናይ ሎም ኣርስቲ ኣብዚ ጉዳይ ፕሊዝ ላይክ ግበሩ ሰፖርት ግበሩ ናትኩም ፊድባክ ናትኩም ሓበሬታ ናትኩም ርእይቶ እውን ኣብ ታሕቲ ክትገድፉ ይምሕፀነኩም ከም ወትሩ ንነብስና ክጠቕመና ትኽእል ማዕዳ ድማ ብኣገይረ ኩድ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤውሮፓ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት
ከነሰጋግሮ ይመጽነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳንበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦ ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊዝ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.